ክንደይ መዓልቲ ጌርካ ካብ ትወልዲ? ኣርባዕተ መዓልቲ። ኣርባዕተ መዓልቲ። ሰላም ሰላም ክቡራትን ክቡራንን፣ ሕዚ ከምቲ ኣብ ድሕረይ ትርእይዎ ዘለኹም ኣብ ከተማ ዓድዋ ካብ ዘለዉ መንበሪ ስደተኛታት ዝኾነ ሓደ፣ ኣብ ከባቢ ኣብ መንጎ ኣልመዳን ኣብ መንጎ እብነበረድን ሳባ እብነበረድን ዝርከብ መዓስከር ስደተኛታት ኢና ተረኺብና ዘለና እሞ፣ ሕዚ ኣብቲ ውሽጢ መዓስከር ዘሎ ኩነታት ድማ፣ ኣብቲ ውሽጢ መዓስከር ዘሎ ድማ እንታይ ዝመስል እቲ ኩነታት ርኢና ክንምለስ ኢና። ብሓባር ንኹን። ከመይ ሓዲርኩም? ደሓን ዶ ሓዲርኪ? ደሓራስ ይእተ ድዩ? ገለ ዘይሓለፈ ከይኸውን። ከመይ እኒኺ? ደሓና ዲኺ? ከመይ ከ? ጥዕይቲ ሓራስ ዲኺ? ደሓን ዶ? ከመይ? ወዲ ዲኺ ወሊድኪ ጓል? ወዲ ባ። ወዲ ወሊድ። ወዲ ወሊድኪ? መን ዲኺ ሽምኪ? ፍሮይን። ፍሮይን። ፍሮይን መን? ተወልደ። ፍሮይን ተወልደ። ክንደይ መዓልቲ ጌርኪ ካብ ትወልዲ? ኣርባዕተ መዓልቲ። ኣርባዕተ መዓልቲ። ካበይ ኢኺ ተፈናቒልኪ? ዳንሻ። ካብ ዳንሻ። ኦኬ። ክንደይ ጌርኪ ኣብዚ IDP? 5 ዓመት። እሞ ሕጂ ጥዕይቲ ሓራስ ዲኺ? ማህፀን ኦፕሬሽን። ማህፀን ኦፕሬሽን ኢኺ ወሊድኪ። በሊ፣ ኣነ ሕጂ መፂአኪ ዘለኹ እንታይ ድዩ፣ ኣብዚ ናይ ኣርባዕተ መዓልቲ ሓራስ ኣላ ስለ ዝበላኒ እየ ክርእየኪ ኢለ መፂአ ዘለኹ እሞ፣ ኣብ እስራኤል ትነብር ሓፍትና፣ ነዞም ከምዚ ኢሎም ኣብ መዓስከራት ተሸጊሮም ተፈናቒሎም ዘለዉ ኣሕዋት፣ ብሽም ኤልሳቤጥ ሃፍቱ ትበሃል ጓለይ በርዝደያ ማለት እዩ። ናይ በርዝደያ ናይ ጓላ ገዲፋ፣ ነዞም ከምዚ ዝበሉ ኣብ መዓስከር ዘለዉ ኣብፅሐለይ ኢላትኒ ዘላ እሞ፣ መበል 13 ዓመታ እዩ እዛ ኤልሳቤጥ ትበሃል ሓፍትና እሞ፣ ሄለን እዛ ዝሰደትልና ሄለን ኣረጋዊ እያ ትበሃል። ናይ ኤልሳቤጥ ሃፍቱ ናይ ጓላ ብምኽንያት መበል 13 ዓመት ናይ ጓላ እያ፣ ነዞም ከምዚ ዝበሉ ኣብፅሐለይ ኢላ ልኢኻትኒ ዘላ እሞ፣ ሕጂ ምናልባሽ ቅነ ኣውደ ዓመት እውን ስለ ዝኾነ፣ ንዝኾነ ነገር መሓገዚ ዝኾናኺ፣ እዚኣ እኒዋ 3000 ሒዘልኪ መፂአ ዘለኹ። እሺ፣ ንሄለን፣ ያው ንኤልሳቤጥ ከዓ እንኳዕ ተወለድኪ እየ ዝብላ ዝፈቱ። ካብ ዕድመ ይሃበለይ። ብጣዕሚ እየ ዘመስግን። እንኳዕ ተወለድኪ። እዚ ህፃን ከዓ ማለት እዩ። ሕራይ። እሺ፣ የቐንየልና። ሕጂ እዚ ህፃን መን ኢኺ ትብልዮ ሽሙ? ኣጋጣሚ ደስ ክብለኒ እንተትመርፁለይ ይሓይሽ ነይሩ። ንሕና ባዕልና እዎ። ከይተዳለና መፂና። በቃ እሞ እዮብ በልዮ። ማለት እዮብ ማለት እግዚኣብሔርስ ብዙሕ ፈተና ፈቲንዎ እዩ። ስለዚ ካብ ብዙሕ ፈተና ፈቲኑ ድማ ድሓር ናብ ዝሓሸ ናብራ ኣምፂእዎ እዩ። ስለዚ ብሽምና ክኸውን ምእንታን ማለት እዩ። እዮብ ተትብልዮ ደስ ምበለና እስኪ። ሕራይ፣ ፍቓደኛ እየ። ተቐቢልኪ? እዎ። እዎ። እዎ፣ ንበዓል ቤትኩም ንገርልና እሞ። ሕራይ። ካብኡ እዮብ፣ እዮብ ኢልናዮ ኣለና። ንሕና እውን ምናልባት ስደትኩም ሓፂሩ ኣብ ዳንሻ ክንረኽበኩም ንኸውን ኢና ተስፋ ንገብር። ኣሜን። የቐንየልና። ሓራስ ኣንበሳ ገይራ ተውፅኺ። ኣሜን። የቐንየለይ እዞም ኣሕዋተይ፣ ብጣዕሚ እየ ዘመስግን ኣነ እውን። ሕራይ። እሺ፣ ሕራይ፣ ብሩኽ መዓልቲ።